ሰላም جيس كم إنكم ليد حنادكم أنا سلامي كم تان سلام زلهم أبزلهم والسلام كتكونوا بعد مليت منتي إن أنا حفتهم ما فرز أجا كاو جرمانية مالتيو دقع بيتي لايك جوارو مالتيو فيسبوك إذا أنا سلا زلوا سلا نزحلكونا لايك جوارو كوبليك دي زبال هو سلا جوارو مالتي كأولا مالتيو أنا حفتهم كصح جميرو ያው ብጣዕሚ መሃርቲ ዝኾኑ ትምህርትታት ሒዘ ክመፅእ ማለት እዩ። መሃርቲ ዝኾኑ በቃ ንጓላት ለወዳት ቀዳማይ ክፋል ናይ ጓላት ካልኣይ ክፋል ናይ ወዳት እናበልኩ ካብ ፅባሕ ጀሚሩ ከልቅቕ እየ ሸር ክብል እየ እስትና መቸም በቃ እቲ ትምህርተይሲ ደስ ካብ ንብለኩም በቃ ብዙሕ ነገር ካብቲ ኣነ ንምሁሮሲ ብዙሕ ነገር ክትመሃሩ ምዃንኩም ያው ተስፋ ይገብር وخندق زاد أمو مهر خندق زاد تمهاريت كون تمهيرة أنا في فيسبوك بزح ننقر تمهيرة ያው ህዝኻት ትምህርቲ ወዲኤ ተመሪቐ ኣለኹ ማለት ኢና ኣገት ደስ ትልኾኑ ትምህርትታት ሒዘ ክመፅየ ግን መጀመርያ ማለት እዩ ላይክ ናገርኩም ሺ ላይክ ጎሩ ዋላይ ከይትገብሩልኩም 39 ፎሎው እኒኹም ግን ሞትኩም ዲኹም እኒኹም ዲኹም የተሓሳሰበኒ ለይ በቃ ቶም ላይክ ቶም ኮመንት ይፅሕፍለው እዮም በቃ በህይወት ከም ዘለዉ ላረጋግፅልኩም በይ 39 ለኣክል ፎሎው 39 ፎሎው ሲ ኣበይኹም እኒኹም وأستي ندحنتكم ولا المرقة أستي بقى كومنتي لايك ምናምን ስትጎሩ እኒኹም ዲኹም ስሩ ብድሕናኹም ይጭናቕ ኣለኹ ኣነ ሓፍትኹም ዋ በተለይ ከዚሲ በቃ ወይ ትምህርቲ ወዲኤ ተመሪቐ ገለማ በቃ ብጣዕሚ እየ ዝጭነቕ ኣለኹ ብጣዕሚ ይጭነቕ ኣለኹ ብሱር እንታይ እዮም ንኡ ድዮም እዞም ቤተሰበይሲ እዞም ፎሎወይሲ ንኡ ድዮም እንታይ እዮም ንብሉ ቅድሚ ሕዝስ ነይሮም መዓት ሕዚ ግን ብሱር ዝጨኒቑን ተጨኒቐ እና በተለይ ሕዚ ትምህርቲ ክምህር ስለልኾንኩ ቤዛኻትኩም ኒአኹ እየልኩም እንዳሃይኩም ሃውን ላይክ ጎሩ በቃ ላይክ ጎሩ ና ጋይስ ዋዚኣ ነይረና ማዓንቲ ባይ ባይ ብጣዕሚ እየ ዝፈትየኩም ፅባሕ ያራኽበና ያው ትምህሮ ትምህርቲ ለ መቸም ክትፈትይዎ ኢኹም በቃ ብሙሉእ ይተኣማመን እየ ከም ትፈትይዎ ማለት እዩ እና ጋይስ ዋኒ ባይ ባይ ጉድ ናይት